مهرتو بزينا سميعم مازيام عدنا خورسنا ايام سلطاننا خدونا ايام بينتنا كنترفينا نس مرح خوني سلازي انتاي نغبر زبل مخري مخرو ازبل قصيلو سلس قصيلو علة ربع انترينا دما كابزي زقصله برأس تمرتو فليز بلغن كابزي زقصله مسجد تتحازه نغرينا نركب علة ربع علة مكرا يهود مكرامات استفصملو ناي كريستوس مكرامات ناي موت مخريز تمخرلو كريستوس نخموت بتوم 7 كلتن 7 كلتن أبالات زلوو ناي أيهود بيت مخري شونغو نتبهل بأمارنيا قام قاز نقر بأتم بمخربيه الدرجة كريستوس كموت كام زقبوا بمن أدمسي زحالفلو ملو اسم النعناز توسحلو ناي كريستوس مكرامات زتمخرلون نخقتلو زتسمع معلن علة روع نشو ما بقسي انت ايو تزبلنا كاب زغبرم استمهروتات ذهبهم فوستات فلاي لتوس اين استر اي ناي حزب معبل عبيتنا ناشتين حصانات مناسين كلهم كوينم هوساينا باريام بروك زي مسبس مزياهر نابلو بخبري سرعة منغستو زاوجلو كونتات مسترآية كافتا علت كافتا ساعات سجميرا ايهوداويان او سلطان زنبرو اكلات ابيته منغستم ابيته مكنتم اب كلتيو ناي سلطان ماما زنبرو اكلات تناي كريستوس تغبار تناي حزب قبولነት مركابو سلازي يحغوسم اب استفلاليه مخريم قنيو سوني تمخير ايو ايتساخعن سلس على تسلس تمخير ايو تمخير ايو ايتساخعن روع جن بحنت قال تسمع ميعو ناو نزا على تروع ناي مكرمات ناي كريستوس مكرمات سمن الناس تفصمت الله معالتي نا حدا ناي تمهرت رأسي سلازرليا ابي يوحنس وانجيل معلاف 11 فقدي 5 يسنى هذا بس ينقتل ويموت هي انت هزب يتهاقل كل هزبي كابز تفسي حدا سب بيزا هزبي انت موتا يحش زبل قال تصحيف نركب كل هزبي كابز تفس حدا سب بيزا هزبي انت موتا يحش نتانا على تروع استمرنا كم مرأس وينا تقلقلنا قال يا زقال زيا إن سانيم سلسون تمخرو مخرطات زقرمو نقراتهم على تساني تمخيرو على تسلسون تمخيرو تمخر حسابهم تمر حسابهم قنتاي بالنيرو قلاقالياتهم بزمان هرزي بزسبزي زأمنا سب زبلا كله هاوت نبرتو يورس غزو يفرس نسون يبارر إلهم حساب زهاو نيرم قالياتهم دما بزسبزي زأمنا بكريستوس زأمنا أبزينا يكريستوس قبائي يسترخب زبلا كله نا أسر بيت حدش أسر بيتات يتهانسا نا أسر بيت يتو بأسر يقصع إلهم حساب زهاون نيرم كم سالسي حساب دما بكريستوس زأمنا أبناء كريستوس قبائي أبناء كريستوس تمرت بيز استرخب زبلا كله يموت يقتل موت يقبو كم زي قرنا إنا سلطاننا خنا نوح كنبر نخل مبر
سئلنا ترينا يما سو كله خطل الله سو كله يسعب الله نحن طرحنا خنطرفنا زعينته مخري استفلا لي قال يوم اسر بيت التهانس زامنوا زبلوا كلهم يتاثروا قال يوم هاوت نورتهم يورس غزهم يفرس ساتمون كاب عدنا وصيهم يبارروا قال يوم يقتلوا زي نايسنين نايسلسن بمخربيه درجه استمخره مخري قلنا بحدا كسمع معنا بحدا خمصو اي كالون سنين سلسن على تروع جن ناب حدا زمص مخري تمخيرو نسون تي ملوك قالوا كم زي من ما بنخلينا افتي يوحنس انجيل معرف 10 حدا قصري 47 جميرنا ترينا يوم زيبل واستجابوا ملائكه كهنات وفريساويان لهزب ويبيلوهم من تنريسينا هوز انتو بسي بزوها تأمر يقبر اتم فريساويان اتم لقانا كهنات اتم سبا سلطان زنبرو سبات نهزبو زبل كله في اللاي نايتو مخربية أبالات نزبلوا كلاتهم أكبوهم انت اينا نقبر من تنقبر من تنريسي انت اينا نقبر تاي نقبر مغنياتو ناهو زنتو بسي بزوها تأمر يقبر إذا سبزي بزوح تأمرات يقبر الله زماتو بزوحات موتان يلعل الله بزوحات يفوص الله زحمامو يفوص الله حدش تمهرت النامسة بتمهرتو سو كله يمارخ الله وأمني هادقناهو كمازه كله يأمن بوتو سو انت الناس إلا انت رئينايو سو كله بوخ أمنيو ويمسو سو أراميه وينسو نبيهرنا وهزواناني إسرائيلاويان حتى يكونوا أبرو من كباب إنزل له أكلات بمول أمون تمهرتو بزينا سميعهم ماسيام عدنا خورسنا أيام سلطاننا حدونا أيام بينتنا خنطرفنا نسمى رح خوني سلازين تاي نقبر زبل مخرو إزبل أزيون مخرو التخينس ياو نأتهم مخري لهم يوم مخرو وزل بأنصارو كم زي عين السبن تركب ولا في أملاك النتوت زي بهرنتو ما يؤمنوا كم حدا ممهر كم حدا نبي كم حدا عبيس أوقا انتري أموس كم زي عينت تاريخ السر حساب تترخيو حمومات زفوس سم تترخيو تأمرات زفصم سب تترخيو حزو زاد حنا سب تترخيو كنتك أملو كنكتلو كنسعبو دا يقبا أنبر كندنا قفو كنعنقفو نابي إخا انتاي نقبر ناوزبل عنقاف زخنا حساب كخياده يقبو النيرو جن بسيطان مخري بسيطان دليت زتأثروا سلازخانو بصمع سلطان زتأثروا سلازخانو تصبقوا تيكونا حماقوا سلازرأيهم تأينا نقبرو زعينتو حسب العلم يجأنا مالتي بمثرته زي عودي زا يوحنس ونجل معرف 10 حدا بملئت هالارقام ترينا ياس كم معرف حدا جمير ناس كريستوس موت مغنيات كوينهم أن رغبهم ناي كريستوس سناي تقواراتيهم قنا معرف حدا تلعلنا تري ناي الأزر ناي مارتا ناي ماريا ناي سلست حوات تاريخ ناترخ إزمس الأزر مارتا ماريا ناي كريستوس ناي قربا دق مزامرت ناي قربا بيتسبيم بيتانيا او تبحال كبابي زنبرو كريستوس نا اغلغلوت نسبكته وانجيل نتمهرتي نا بيتانيا او زخدلو ساعات ابيت الازر يعرف كم زنبره وابيلون ماريان مارتان الازرن مدبنيا ناي كريستوس تمهارو كم زنبرو بدنب غيرو يو زردنا داون كعلتات حدا معلتي الازر ابز حماملو ساعات مريم مارتان كلت حوات ناب كريستوس دبدابي انت صحفان تايلن صحفان نيرن او اغزينا هو الازر
ናሁ አልአዛር ይደዊ ናሁ አልአዛር ዘታፈቅር ይደዊ እትትፈቶ አልአዛር ሓሚም ኣሎ ሞ መይፅኻ ፈውሶ ሓውና ሓይሙና ተጨኒቕና ኣለና እቲ ዝሓመመ ሓውና ድማ ትንስኻ ትፈቶ አልአዛር እዩ ኢለን ጎይታ ኢየሱስ ክርስቶስ ንአልአዛር ከመይ ይፈትዎ ከመይ የፍቅሮን የኽብሮን ከም ዝነበረ ኣብ ደብዳቤአን ገሊፀን ከም ዝፀሓፋ ኣብዙ ክፍለ ምንባብ እዚ ተፃሒፉኒ ብቐቢሉ እውን ክርስቶስ ንደቀ መዛሙርቱ አልአዛር አርክነ ኖመ ወናሁ ነሃውር ሓውና አልአዛር ደቂሱ ኣለሞ ክነንቀሖ ይግባአና ንኺድ እንትብል ደቀ መዛሙርቱ ድማ መሊሶም ናብ ቢታንያ እኮ ብዙሓት ጸሓፍቲ ፈሪሳውያን ዝበዝሑላ ሰበስልጣናት ዝበዝሑላ ይሁዳውያን ዝበዝሑላ እያ ትማሊ ብደንጎላን ብድላን ክቐትሉና ክንደይ ባሪሮምና እዮም ሕዚ ደግሞ መሊስና ናብኣቶም ክንከይድ ኖ ክኸውነ ይግባአን ክርስቶስ አልአዛር ደቂሱ ተኮይኑ ድቃስ ወዲኡ ክነቅሕ እዩ ባዕሉ ክነቅሕ እዩ ክንከይድ ይግባአን ኢሎም ነይሮም ደቀ መዛሙርቱ ይብሎም ክርስቶስ ግን እቲ ድቃስ ዝበሎ ናይ ደቂስካ ናይ ምንቃሕ ጉዳይ ተይኮነስ ናይ ነፍስን ስጋን ምፍላይ ናይ ሞት ዕረፍቲ ብድቃስ ኣምሲሉ እዩ መሲሉ ዝነግሮም ነይሩ ስለዚ ስለዘይተረድኦም እንተረድኦም መሊሱ ናሁ አልአዛር አርክነ ገሃደ ሞተ ብሓቂ ይብለኩም ኣለኹ አልአዛር ሓውና ዓርክና ኢልዎ አልአዛር ክርስቶስ ንአልአዛር ዓርከ ኢሉ ይፅውዖ ነይሩ ንቤተ አልአዛርን ኣሕዋቱንስ ንክርስቶስ ከመይ ዝቐረበ ቤተሰብ ከም ዝነበረ ብዕሊ እንርድአሉ ዓውዲ እዩ ዓውዲ ዮሃንስ ወንጌል ምዕራፍ 11 ማለት እየ እና ሞይቱ ስለ ዝኾነ ከልዕሎ ስለ ዝግበአኒ ንኺድ ኢሉ ሒዝዎም ከይዱ አይሁዳውያን እውን ኣብቱ ቤተ አልአዛር ተኣኪቦም ንማርያን ንማርታን እናጽናዕንዑ ያፍቱ ሓዘን ቤት ተኣኪቦም ከም ዝነበሩ እሞ ማርታ ተፀዊዓ ናብ ክርስቶስ ናብ ደገ ምስ ወፀት ገና ንክርስቶስ ምስ ረኣየቶ ማርታ ዝተናገረቶ ቃል ባዕሉ ዝገርም እዩ መሰ ሃለውከ እግዚእየ እዚየ እምኢሞተ አልአዛር እሁየ ጎይታይ ንስኻ እዚኣ ትነብር ነርካ እኮ ሓወይ አልአዛር ሓወይ ሞተ ነይሩ ኢላቶ ክርስቶስ ድማ ሓውክ እንተሞተ ክለዓል እዩ እመን ጥራሕ ኢልዋ ንሳ እውን ትትምልስ እወ ኣእምን ከመይ ትነስእ እሁየ በዕለት ትንሳኤ በድሃሪት ዕለት ትንሳኤ ዘጉባኤ ኣብ ዳሕራይ ግዜ ከም ዝትስእማ ትንሳኤ ሙታን ከም ዘሎ በደንብ ምሂርካ ኢኻ ይፈልጥን ይኣምንን እየ ኢላቶ ንሱ እውን ኣነ ውእቱ ትንሳኤ ወህይወት ትንሳኤን ህይወትን እኮ ኣነ እየ ተድሓር ዘልዕል ዘተስእ እውን ኣነ እየ ሕዚ እውን ኣነ እየ እመን ጥራሕ ሓውክ ክለዓል ይኽእል ኢልዋ ወባህቱ ፀዊዒ ነገር ግን ከይደሞ ንማርያም ሓፍቲ ክፀዊዕ ኢልዋ እና ጎየት ከይዳ ናብቲ ምብፃሕ መምህር መፅየሎ ይፅውዕ ከሎ ኢላታ ማርያ እውን መፅያ ናብ ክርስቶስ ሰጊዳ ከም ሓፍታ ጎይታይ ንስኻ እዚ ነርካ ተትኸውን እኮ አልአዛር ሓዊ ኣይምሳእንክዎን ነይረ ሞተን ነይሩ ኢላቶ ክርስቶስ እውን መሊሱ ከም ተቀዳማይ መልሱ ትንሳኤን ህይወትን ኣነ እየ እንተኾነስ ኣይተቀበርክምዎ አልአዛር ኣበይ ተቀቢሩ እስኪ መቃብር ወርኢን ኢሉ ናብቲ መቃብር ከይዱ ማርያም ማርታ እንኳ ኣይ በቃ እስመ ወዳኣ ፅኣ ወረውኣ ኮነ ራብዓይ መዓልቲ እኮ ገይሩ ካብ ዝመወት ካብ ዝቕበር ሕዝማ ጨንዩ ፈሪሱ በስቢሱ እኮ እዩ ግደፎ መምህረይ እንትብላ ክርስቶስ ግን አልአዛር ኢሉ ፀዊዑ ካብ መቃብር ፀዊዑ ከም ዘልዓሎ እታ ዕለት ንሳ እውን ዕለተ ረቡዕ ምዃና ትፍለጥ እያ እዚ ኩሉ ታሪክ ምስ ሰረሐ እቶም ዝነበሩ ንክርስቶስ ዘይኣምኑ ንክርስቶስ ዘይተቐበሉ ኮታስ ተቃወምቲ ዝኾኑ ካብታ ሰዓት ንሳ ጀሚሮም እዚ ናይ ክርስቶስ ተግባር ደስ ኣየበሎምን ኣይተሓጎሱ ብቐቢሉ እውን ብዙሓት ሰባት ናብ ቢታንያ እናኸዱ አልአዛር ዝበሃል ሰብ ያ ሞይቱ ነይሩስ ድሕሪ 4 መዓልቲ ተሲኡ ክርስቶስ ዝበሃል መምህር ኣልዒልዎ ኣተሲእዎ ከመይ ዝበለ መምህር እዩ ከመይ ዝበለ ነብይ እዩ ሓቂ ድዩ እስኪ ንአልአዛር ክንሪኦ ንኺድ እስኪ እናበሉ ናብ አልአዛር ቤት እናኸዱ አልአዛር ብሂወት ረኺቦም
خميت كان يركا خمي كتسيخا من كأيو تسيقك من كأي هيوت يوكا ناولنا طيقوا أزي ترديهم ناي كريستوس دق مزامرتي يخونوا نيرهم بزحات بالأزار مخنيات بتنساء الأزار مخنيات ناو كريستوس نام مؤمنነት يأتوا سلا زنبرو زوم سلطان زنبرو أكلات بزي تلعلى كريستوس حزون انتاينا نقبرو زعينتو ጭንቂ يلعلو كم زنبرو تي زمعراف زي بملؤ صنص حساب حيزو نرغبو مالتي እና ካብዚ ተላዓለም እውን ዝኹሉ ተኣምራት ይገብር ኣሎ ሙታን ይልዕል ኣሎ ታይና ንገብሮ ዝብል ሓሳብ ኣልዒሎም እንትመኽሩ እንትዝትዩን ካብኣቶም ሓደ ነዛ ናይ ሎማዓንቲ ናይ ትምህርቲ ርእሲ ዝገበርናያ ይሄ የሰና هذا بس ينقتل እትብል ቃል ዝተናገረ ሓደ ናይቶም ካህናት ሓለቃ ቀያፋ ዝበሃል ሰብ ከምዚ ዝተናገረ ويبيلو ما هذا منهم زسمو قيافا لك كهناز زأوريتو يتأمت أنتم وسا يتأمروا ويمنتهي ويتمكروا نسخاتكم منهم يتفلط منهم مخري مفلاقون يدخلوا أيتمهروا أيتمخروا أيتمكروا أيتفلطوا أيتفلطوا هي سمعكم الله خاصة تجميركم قال لكم بزمام هرزي زأمنا يبهرر تبلو قال لهم هابت نورتي يورث تبلو قال لهم تأثير يودع تبلو هذه كله بكريستوس زعمنا كله إسرائيل كما يزال له حزب كله زعمنا ظل كله خطنا ظل نزو كله زي أسيرنا نزو كله زي قتلنا نزو كله زي هابت نورت ورثنا خملنا نزلكم بسمن ننبر سلطاننا سبل علمنا نكايدو زي تخكل يكونكم خون زقبوا أنا عليك نقراكم يلو مخرح حساب يمس እተሰብ ንሱ ስሙ ቀያፋ እዩ አፍቲ ዓመት ንሱ አፍቲ ዓመት ምሕረት ንሱ ሊቀ ካህናት አይቲ ቤተ ክህነታዊ አገልግሎት ኃላፊ ወይም ዓብይ በዓል ስልጣን ሊቀ ካህናት ዝነበረ እዩ ማለት እዩ እንሱ እንታይ በለ ይሄ ይሰና አሃደ በሲየ ነቅትል ወይሞት የንተ ህዝብ እሜታጎል ኩሉ ህዝቢ ካብ ዝጠፍእሲ ሓደ ሰብ ቤዛ ህዝቢ እንተሞተ ይሕሽ እቲ ዝቃልዚ ናይ ሊቀ ካህናት ቀያፋ ቃል እዩ አስተምህሮ ግን ኩላትና ከምህር ካህን ዝኽእል ዓብይ ትምህርቲ ዓብይ ቃል እዩ በርግጥ ንሱ እንትናገር ንህዝብ ሓልዩ ንህዝብ ደልዩ ወይ ክርስቶስ ቤዛ ህዝቢ ክሞተሉ ደልዩ ኣይነበረን ግን ኣብ ልዕሊ ዘሎ እቲ ክህነት እቲ ስልጣነ ክህነት ካብ እግዚአብሔር ዝተወሃበ ካብ ሰማይ ዝተወሃበ ክህነት ስለ ዝኾነ ኣብቲ ስልጣነ ክህነት ዝሓደረ መንፈስ ቅዱስ ኣፉ ከፊቱ አንደበቱ ልሳኑ ከፊቱ ገጹ ሰፊዑ ከምዚ ዓይነት ትንቢታዊ ናይ ህይወት ቃል ክናገር ገይርዎ ማለት እዩ እቲ መጽሓፍ ባዕሉ ከምኡ እዩ ዝብል እዛ የሰና هذا بس ينقتل ويموت ينت ህዝብ እሜታጎል ኩሉ ህዝብ ትብል ናይ ሊቀ ካህናት ቀያፋ ቃል እንትትከውን እታ ሓሳብ ትጽንሰ ሓሳቡ ግን ናቱ ከም ዘይኮነ ዘረድእ ክፍለ ንባብ ቀጽሉ ንረኽቦ ከምዚ ይብል ወዘንተሰ አኮ ልቡ ዘይብየ እዚ ቃል እዚ እንትናገር ካብ ልቡ ካብ መንፈሳዊ ስምዒቱ ተላዒሉ ኣይኮነን አላ እስመ ሊቀ ካህናት ውእቱ እስመ ሊቀ ካህናት ውእቱ ወእብርየቱ ይተአመት ተነበየ ዘንተ اسمها له لأجزاء يسوس يموت بأنت كل حزب هذا قازئة لك كهنات قيافة ما أنت حزبي كما وزقبوا أكل الليلو ما أنت حزب حاليون حاسبون تيكونس أفل عليو أفتل علي سلطانة كناز زحادرة سأقا منفس قدوس حق خناقر جيرو هذا قزي انت فتو حق ذا ناقر سبات الله موصل أتو مسأنو نافتح حق زاتو እና አፍታ ዘመን ንሳ በዓል እብሪየት በዓል ሳምንት በዓል መንፈሳዊ ስልጣነ ክህነት ዝሓዘ መራሒ ስለ ዝነበረ ናይቲ መሪሕነት ዋጋ ናይቲ ስልጣነ ክህነት ዋጋ መንፈስ ቅዱሳዊ ስልጣነ ክህነት ስለ ዝነበረ እዚ ናይ ህይወት ቃል ክናገር ኣኽኢልዎ ማለት እዩ
እንታይ እዩ ዝብለሎ ሓደ ሰብ እቶም ካልኦት መኸርቲ ብክርስቶስ ዝኣመነ ኩሉ ይወዳእ ይወረስ ይፍረስ ይበተን ይተኣሰር ዝዓይነቱ ስለ ዝነበረ ንሱ ግን እቲ ነገራት መሓይሹ እዚ ኩሉ ህዝቢ እዚ ካብ ዝቕተል እዚ ኩሉ ህዝቢ እዚ ካብ ዝእሰር እዚ ኩሉ ህዝቢ እዚ ካብ ዝውረስ እዚ ኩሉ ኣባይቲ ካብ ዝፈርስ ነዛ ነገር እዚኣ ምንጪ ወይ ፍልፍል ዝኾነ ሓደ ኣካል ንሱ እውን እቲ ንብሎ ዘለና መምህር ኢየሱስ ክርስቶስ እዩ ስለዚ ንሱ ከክንዲ ህዝቡ ንሱ ይሙት ዝብል ቃል ተናገር እሞ በዛ ቃል እዚኣ እዞም 72 ኣባላት ሸንጎ ኣባላት ምክር ቤት ብሓደ ድምፂ ኣጽደቕዋ ታዝሕሸት ንሳ እያ ኢሎም ኣጽዲቖምዋ ማለት እዩ ስለዚ እዛ ትምህርቲ እዚኣ ዝተዋህበት እዛ ቃል እዚኣ ዝተነገረት እዚ ምክረ ሞት እዚ ዝተመኸረ ዝተኣነመ ዕለተ ረውዕ ማለት እዩ ዕለተ ረውዕ ስለ ዝኾነ ዕለተ ረውዕ መዓልቲ ምክረ ሞት ኣይሁዳውያን ኣብ ልዕሊ ክርስቶስ ምክረ ሞት መኺሮም ዘትዮም ዝተስማዕምዑ ዕለት ማለት እዩ ንሳቶም ከም ክፍኣቶምን ከም ተንኮሎምን ከም ፃምእ ስልጣኖምን ክርስቶስ ንክመውት ይስማዕምዑ እምበር ዓብይ ፅንሰ ሓሳቡ መንፈሳዊ መጽሓፍ ቅዱሳዊ ፅንሰ ሓሳቡ ድማ ክርስቶስ ንሱ ሞይቱ ንኣና ከድሕን ይመጽ ስለዚ ናይ ክርስቶስ ዓላማ ክፍጸም ኣብ ስምምዕነት ዝተበጽሐሉ ዕለት እዩ ማለት እዩ ካብዚ ተላዒሉ እውን እዩ ረቡዕን ዓርብን ጾመ ድህነት ተባሂለን ዝፍለጣ እዛ ምክረ እዚኣ ንኣይሁዳውያን ምክረ ሞት እያ ንክርስቶሳውያን ደሞ ምክረ ህይወት እያ ንሕና ክንድሕን ንኽእል ክንድሕን ዝግበአና ብክርስቶስ ሞት ስለ ዝነበረ ምክንያቱ ናይ እግዚኣብሔር ቃል ባዕሉ ቃል ብቃል ንኣዳም ዝኣተወ ቃል ብሃሙስ ዕለት ወመንፈቃለ ዕለት እትወለድ እምወለድ ተወለድትከ ወእድህኩ ሰመርህከ ወእከውን ህፃነ ንእሶ በእንቲአከ ምስ በለ ወእትቤዘወካ በመስቀል እየ ወሞትየ ብሞተይ ኣነ ሞይተ እየ ከድሕነካ ዝኽእል 5500 ዓመታት ምስ ተፈፀሙ ኣነ ሞይተ ከድሕነካ እየ ዝብል ናይ እግዚኣብሔር ንኣዳም ዝተዋህበ ቃል ኪዳን ስለ ዝነበረ እዛ ቃል ኪዳን እዚኣ ክትፍፀም እዛ ምክረ ሞት ኣይሁዳውያን ኣብዛ ኣብ ወንበር ኮይኖም መኺሮም ዘትዮም ተስማዕሚዖም ኣላ ስለዚ ብናይ ኣይሁዳውያን ትንገር ምክረ ሞት ናይ ክርስቶስ ምክረ ሞት ዝፈፀመሉ ንኣና ንክርስቶሳውያን ደሞ ምክረ ህይወት ምክረ ድሕነት እዩ ንሕና ክንድሕን ናይ ድሕነት ምክሪ ዝተመኸረሉ ነዚ እዩ ጾመ ድህነት ኢልና ንፈልጦ ካብቶም 7 ኣጽዋማት ሓደ ጾመ ድህነት እዩ ጾመ ድህነት ዝበሃል ረቡዕን ዓርብን እዩ ረቡዕ ክርስቶስ ንኽመውት ምክሪ ዝተፈጸመሉ ዓርቢ እቲ ረቡዕ ዝተመኸረ ተግባራዊ ዝኾነሉ ክርስቶስ ሞይትና ሞይትኑ ህይወቱ ዝዓደለና ዕለት ስለዚ ብጥቕልሉ ጾመ ድህነት ተባሂሉ ካብቶም 7 ናይ ኣዋጅ ኣጽዋማት ሓደ ጾመ ድህነት በነገርና ጾመ ድህነት ማለት ካብቶም ዘለዉ ኣጽዋማት ዝዓበየን ዝዓዘዘን በብዙሕ መልክዑ ኩሉ ግዜ ነስታውሶ ንዝክሮ ጾም እዩ እቶም 6 ኣጽዋማት እንተንእሱ ብዓመት ሓደ ግዜ ኢና ንጾሞም ብዓመት ሓደ ግዜ ኢና ንዝክሮም ዓብይ ጾም ባዕሉ ዓብይ ጾም እዩ ብቁጥርን ብብዙሕ መልክዑ ዓብይ ኢልና ተሰይሙስ ዓብይ ኢልና ንመሃሮ ንፈልጦ እዩ ግን ኣብ ዓመት ሓደ ግዜ ኢና ንዝክሮን ንጾሞን ለብዘበን 2018 ያው ዓብይ ጾም ጾምና ኣብ ሕማማት በፂሕና ኣለና ንዘክሮን ነስታውሶን ኣለና ንጾም ትጾም እውን ይቕፅል ኣሎ ንዓመታ እዩ ዳግም ክመፅእ እምበር ኣብ ሓደ ዓመት ውሽጢ ካልኣይ ዓብይ ጾም የለን ጾመ ሐዋርያት ጾመ ፍልሰታ ጾመ ነቢያት ጾመ ገሃድ ኩላቶም ኣብ ዓመት ሓደ ግዜ ኢና ንጾሞም ተግባራዊ ንገብሮም ንዝክሮም ጾመ ገሃድ ግን ኣብ ወርሒ 4 ግዜ ኣብ ሰሙን ሓደ ግዜ በብሰሙን ካብ በዓለ 50 ወፃኢ ዘለዉ ዓርብ ረብዑስ ኩሉ ግዜ ጾም እዮም ስለዚ ንምንታይ ናይ ድሕነት መንገድና ዝተኸናወነሎም ዕለታት ስለ ዝኾኑ ማለት እዩ ስለዚ ጾመ ድሕነት በዘይ ቢሉ ጾመ ድሕነት ንብሎ
ኣይሁዳውያን ደሞ ክርስቶስ ንምቕታል ዝመኸረሉ መዓልቲ ስለ ዝኾነ ድማ መክረሞት ዝተፈጸመሉ ዕለት ኢልና እውን ንመሃረሉን ነምህረሉን ከምዚ ንዝክሮን ማለት እዩ ክቡራንን ክቡራትን ደቂ እግዚአብሔር ካብዚ ትምህርቲ እዚ ብጣዕሚ ክንጥቀመሉን ክንወስዶን ዝግባእ ነገር ታልዩ መራሒ ኣብ ዝኾነ ይኹን መሪሕነት ዘሎ ኣብ ዝዓበየ ይኹን ኣብ ዝነኣሰ መጠኑ ይፈላለ እምበር ሕድሕድና ነናይ ባዕልና ሓላፍነት ናይ ባዕልና መሪሕነት ኣለና ብጥቕልል ሓሳቡ ግን መራሒ ማለት ከክንዲ ህዝቡ ዝመውት እምበር ህዝቡ ከክንዲ መራሒ ዝመውት ዝመተሉ መንገዲ ኣይኮነን ትክክለኛ መራሒ ከንዲ ህዝቡ መስዋዕት ይኸውን ከክንዲ ህዝቡ ቤዛ ኮይኑ ይርከብ ከክንዲ ህዝቡ ይሓምም ከክንዲ ህዝቡ ይጠሚ ከክንዲ ህዝቡ ይቆስል ከክንዲ ህዝቡ ንሱ ይንገላታዕ ከምኡ እዩ ኩሉ ህዝቢ ካብ ዝጠፍእስ ሓደ ሰብ ቤዛ ህዝቢ እንተሞተ ይሕሽ ሓደ መራሒ ንህዝቡ ዘለዎ ተወፋይነትን ዘለዎ ቅርብነትን እስካብ ሞት ድረስ እስካብ ሞት ክበፅሕ ዝኽእል ወፍይነት እዩ ከርኢ ዝግብኦ ኣብ ዘመንና ግዜና ንሪኦ ንሰምዖ ዘለና ብግልባጡ እዩ ናይ መጽሓፍ ቅዱስ ግልባጥ ሓሳብ ኢና ንርእን ንሰምዕን ዘለና ሕድሕድ ማሕበረሰብ ከክንዲ መራሒኡ ሕድሕድ መንእሰይ ሕድሕድ ኣዋልድ ከክንዲ መራሕተን እንትሞቱ ከክንዲ ንመራሕቶም ክብሉ እንትሳቀዩ ንመራሕቶም ክብሉ እንትጠምዩ ንመራሕቶም ክብሉ ብዙሕ ግፍዕ እንትፍፀሞም ኢና ንርኢ ብኣንጻሩ መራሕቲ ዝተባሃሉ ደሞ ህዝቦም እናተሰቃየ ህዝቦም እናፈረሰ እናተጎሳቆለ ምንም ዘይመስሎም ኣብ ድሕሪ መጋረጃ ዝነብሩ ንህዝቦም ደንታ ዘይብሎም መራሕቲ ነስተኣናግደሉ ዘለና ግዜን ዘመንን እዩ ዘመን እዚ ክቕየር ኣለዎ ናይ ክርስቶስ መሪሕነት እንታይ ከም ዝመስል ንሪኦ ኣለና ክርስቶስ ናይ ኩሉ ህዝቢ መራሕን መምህርን እዩ ስለዚ ክንዲ ህዝቡ ድማ ከመውት ተወሲንዎ ንሱ እውን ክንዲ ህዝቡ ብሞት ቤዛ ኮይኑ ከክንዲ ህዝቡ ሞይቱ ናይና ሞት ወሲዱ ንሱ ብሞት ዝተቐፅዐ ብሞት ዝተፈረዶ መራሒ እዩ ዘለና ንሕና ከምቲ ቅዱስ ኤፍሬም እውን ኣብ ነገረ ማርያም ኣብ ውዳሴ ማርያም ድርሰቱ ዘዚአነ ሞተ ነስአ ወእንቲአሁ ህይወተ ወሃበነ ናይና ሞት ንሱ ወሲዱ ንሱ ተቐቢሉ ናቱ ህይወትና ኣነ ዓዲሉና እዩ ክንሞት ዝግበአና ንሕና ክንጎሳቆል ዝግበአና ንሕና ክፍረደና ክንቀፃዕ ዝግበአና ንሕና ክንእሰር ዝግበአና ንሕና ክንስቀል ዝግበአና ንሕና እናሃለና እቲ ናይና መከራ እቲ ናይና ገፍዒ እቲ ናይና ስደት እቲ ናይና ጉስቁልና እቲ ናይና ውርደት ተቐቢሉ እቲ ናቱ ህይወት እቲ ናቱ ክብሪ እቲ ናቱ ሞገስ ንኣና ዓዲሉና እዩ ዝብል ስለ ህዝቡ ዝሞተ መራሒ ብቸኛ መራሒ እንተሃልዩ ክርስቶስን ጥራሕ እዩ እርግጥ በብዓቕሞም በብመጠኖም እነ ዳዊት እንተሪእና እውን ክንዲ ህዝቦም ክሞቱ ክንዲ ህዝቦም ክንገላትዑ ምንተ ገብሩ እሉ ኣባገ እንዘኖላዊሆሙ ኣነ ኢሉ ነይሩ ዳዊት ዓብይ ሓያል መቕሰፍቲ ናብ እስራኤላውያን ሓያል መቕሰፍቲ ወሪዱ ኣብ 3 ሰዓት ውሽጢ በሽሓት ዝኣኽሉ ሰባት ኣብ ዝመትሉ ሰዓት ዳዊት እዚ ህዝቢ እዚ እንታይ በደለ እዚ ህዝቢ እዚ እንታይ ገይሩ ዘጥፋእኹ ኣነ እየ ሞት ዝግበአና ኣነ እየ ሓላዊኦም ኣነ እየ መራሒኦም ኣነ እየ ዝበደል እዚ ዝፈፀምኩ ኣነ እየ ዝመከራ እዚ ዝመቕሰፍቲ እዚ መፅኡ ዘሎ ብሰንከ እዩ ስለዚ ኣነ መራሒ እናሃለኹ ህዝበይ ንምንታይ ይሃለቕ ንኣይ ቅተለኒ ኢሉ ዳዊት ተናጊሩ ነይሩ
ሊቀ ነቢያት ሙሴ እውን በተመሳሳለ እንተሪእና ሙሴ ኣብ ኦሪት ዘጸአት ምዕራፍ 32 ማለት ነው ሙሴ አበሱኒ እስራኤል ህዝብ ካብ አሮን እኸከ ህድገን እጽዮም ለእሉ ህዝብ ወለከሰ ሰይመከ ውስጥ ህዝብ ክውድ ሙሴ ወገናትካ እስራኤላውያን ሓውካ አሮን በዲሎም ኣለው ከጥፎም የግደፈን በቃ ስለ ህዝብኻ ይትጸልይ ስለ ህዝብኻ ኣይተማልድ ስለ ህዝብኻ ይትውከ ህዝቢ በደለኛ ዓመፀኛ እዩ ንኡ ከጥፎም ሞናኻ ኣብ ዝሕሸ ህዝቢ ኣብ ዝበዝሐ ኣብ ዝለዓለ ስልጣን ክሾመካ ኢሉ እግዚአብሔር ንሙሴ እንትነግሮ ሙሴ ግን ዋይ ኣብ ዝበለጸ ህዝቢ እንድሕር ተሾይማ ኣብ ዝዓበየ ስልጣን እንድሕር ተቐሚጠማ እንታይ ጸጊምኒ በልበሎ ኣይበለን እንታይ ኢሉ ሙሴ ጠስየኒ ሌተ መጽሐፈ ህይወትከ ዘጸሓፍከኒ ነዚ ህዝቢ እዚ እምትጥስዮም ለእሉ ህዝብከ እወ እምትጥስዮም ለእሉ ህዝብከ ጠስየኒ ሌተ መጽሐፈ ህይወትከ ዘጸሓፍከኒ ነዚ ህዝቢ እዚ ብተኣምራትን በታሪኽ ብቁም ነገርን ካብ ግብጽ ዘውጻኻዮ ህዝቢ ባሕሪ ከፊልካ ዘሻገርካዮ ህዝቢ መና ካብ ደመና ውሪድካ ዝመገብካዮ ህዝቢ ማይ ካብ ከውሒ ኣፍሊቅካ ዘስተኻዮ ህዝቢ ካብ ጸላእቲ መንጋጋ ውፂኻ ነፃነት ዝሃብካዮ ህዝቢ እዚ ህዝቢ እዚ ካብ ዝጠፍእማ ጠስየኒ ሌተ መጽሐፈ ህይወትከ ዘጸሓፍከኒ ካብቲ ናይ ህይወት መጽሓፍ ኣብ ናይ ህይወት መጽሓፍ መዝገበካ ኢልካኒ ኢኻሞ ናይ ካብቲ ናይ ህይወት መዝገበ ፈሓቐኒ እዚ ህዝቢ እዚ ካብ ዝጠፍእ ኣነ ክጠፍእ ኢሎም ቤዛ ህዝቢ ክሞቱ ቤዛ ህዝቢ ንክኾኑ ቆራጽነት ዘርእዩ መራሕቲ ከም ዝነበሩ ናን ዳዊትን ሙሴ ምጥቃስ ንኽእል ኢና ውሱናት ሰባት ከምኡታት ኣይሰኣሉ እስካብ ግዜና እውን ሕዘብ ዘለናሉ ሰዓት ግን መብዛሕትኡ እንተሪእና ክንዲ ህዝቡ ክመውት ኣይኮነስ ህዝቢ ክንዲ ክንድኡ ክመተሉ ዝደሊ መራሒ ኢና ንርኢ ዘለና ክኸውነ የግብኦን መጽሓፍ ቅዱሳዊ ኣስተምህሮና ከምኡ ኣይኮነን ሓደ ሰብ ናብ ዝኾነ መሪሕነት እንትመጽእ ጫማ ኮይኑ ከገልግል እምበር ጫማ ኮይኑ ከገልግል ተላእኹ ኮይኑ ክልኣኽ ክንዲ ህዝቡ እስካብ ሞት ተኣማን ክኸውን እምበር በይኑ ክበልዕ በይኑ ክነግስ በይኑ ካልእ እናተሰወእ ካልእ እናሞተ ካልእ እናፈረሰ ስልጣኑ ጥራሕ ክሕሉ ዝደሊ መራሒ እንተኮይኑ ንሱ መራሒ ኣይኮነን ከምኡ ግን ንርኢ ኣለና ህዝብና ምንታይ ኣሎ ሎሚ ሊቃውንትና ምንታይ ኣለዉ ሎሚ ደቅና ምንታይ ኣለዋ ሎሚ ክንደይ ቀለብ ዓሳ ቀለብ ባሕሪ ዝኸውን መሪሕነት ሲኢኑ ምሕደራ ቅኑዕ ምሕደራ ሲኢኑ ፍትሒ ትእሲኢኑ ህዝበይ ዝብል መንግስቲ ሲኢኑ ህዝበይ ዝብል መራሒ ሲኢኑ ዝግብኦ ናይ መሪሕነት ሚና ዝዋፃእ መራሒ ተሳኢኑ ህዝብና ክንደይ እንጋላታዕ ከም ዘሎ ኩላትና ናይ ዓይኒ ምስክር ኢና ክንደይ ኣብ ኬንዳን ኣብ በየጎደኑ ወዲቁ ሓሚሙ ቆሲሉ መሐከመ ሲኢኑ ብሰንኪ መራሕቱ ዝነብዕ ብሰንኪ መራሕቱ ዝቆስል ብሰንኪ መራሕቱ ተስፋ ዝቆርጽ ህዝቢ እዩ ዘለና ከምዚ ዓይነት ህዝቢ እናረኣና መራሕቲና ኣሚንና መንባርና ባዕሉ መሕፈሪ እዩ ናይና መሪሕነት ህዝቢ ዘየድሕ እንድሕር ኮይኑ ናይና መሪሕነት ዝቆሰለ ዘይጽግን ዘይሕክም እንድሕር ኮይኑ ናይና መሪሕነት ቤዛ ዘይኸውን መሪሕነት እንድሕር ኮይኑ እንታይ መሪሕነት እዩ ቅዱስ ዳዊት እኮ ኣብ ዝኾነ ሰዓት እስመይ ይስእምሃዩ ሳይልከ ካብ ምንባር ዘይ ምንባር ይሕሽ ኢሉ ነይሩ ኣምላኬ እገይስ ሃብየከ ጸምኣት ነፍሲ የለከ እፎ እስፋህለካ ስጋይ በምድረ በዳ ሃባል ወጾማይ ኣምላኸ ለይቲ ምስቅትሪ ናባኻ ይግስግስ ኣለኹ ናባኻ ይጨውህ ኣለኹ ናባኻ ይምሕፀን ኣለኹ ኣብ ቤተ መቅደስካ እውን ክረአ ብክብሪ ክረአ ብቅድስና ክረአ ብሰናይ መሪሕነት ብፍትሒ በረትዕ ክረአ ይደሊ ኣለኹ ግን ኣይተሳኽዐለይን ህዝበይ ይወዳእ ኣሎ
كم زين دحر كوينو ناتي منبار انتهي منبارو اسمه هي اسمها يوسهلك بهيوت سغا كم منبار بيقرتها بمحرتك بموت موساد يحش إلو استمنى إلو ساعات نيرو أو استفلالي مريح نزلنا لهمونكو زينا من نزلنا بحقي موت نافقنا ننبر سباتنا مبزحتنا موت بإيد كاي تمصون موت بعد خاصحك هاي ترغبون نبر أو ساعات زيكو كان منبر مماتكو يحش فالله بكرسنا هيوت حق تناجرك حق سريحك حق تقاليلك بحق تنقصاقسك موت كورئيو ترأز الهزو خانات قواسا قال أباقعي تولن وقناتي تولم لقاونتي تولم مؤمناني تولم أبزي كوانا عزاقطي أبزي كوانا قرقاد وديقهم بنفس بسقان انتو قواسا قولو بخلطو ملكع بنفس بسقان تقدو إذا هزو زيكو بسقات راح يكون انزو قد أزلو بنفس جمر يقد أزلو تسفى يسئنلو تسفى يورصلو ስለዚህ እዚህ ካመርአይ ሞት ይሽ ግን ሞት ማን ይህ ህይወት ጥራሕ እኮ እንተ ይኮነስ ሞት ውን እኮ ይሳአል እዩ ወገናተይ ሞት ውን ይሳአል ዝሞት ወገናትና ዓድለኛታት እዮም ብጥይት ይሞቱ ብረሃብ ይሞቱ በዘበqa በስተፈላለየ መልክዕ ይሞቱ ብፍላይ ኣብ ክርስትና ህይወቶም ኣብ እምነቶም ጸኒዖም ዝሞቱ ዓድለኛታት እዮም عدي لبسنيات زخنا نحن أستفل عليه مريحنا زلنا كندي زقسلا كندي زحمنا كندي زتج أنا نقع محبر رسم النار أنا ننبر نبرنا يكوننا نموتنا موت بالعلمات ناتدرر بنا إن ننبر زلنا مريحنا تجن كم زي يكوننا نهزب خام مواتي هزب خان مدحان إسكام موت مصفائة مخفالي نير كم زي كخواني قبوا أستفل عليه كفل أكلات مريح نزل اللهم أكلات إذا تمهرت زي إذا ناعلة تروع تمهرت زي بدأ بخت الدامس هو كتكبر هو وين كتسعره كتقول لكم مريح الناس انتبهال أب من قستي هنا بقالي لعل تقمت أكلت راح يكونن أب حد محبر الشاب أو قطنا قبلي بقشت أب حنت جزا وش تزنبر محبره بيتسبب له نا يعلم مريح النت أبون ولاد زحفحلو زنكبخبلو ولاد نبؤم زحفحلو زلا أخلو منفس كهلو اللو قال بلزيا كم تنري أزلنا مج خان مقتتالن قد بتعمي من مركز الخناتاتي أفسهم زي سمع عدو كبابي تفسي مزلو هذا بقول أنت تقتل مرأيكو ناينا موت كوي ناي ممران موت كوي ناي سواكيان موت كوي ناي كهنات موت كوي ناي لك أنا بأبصات ناي مريحنات موت كوي ناي من قستوى أكلات ناي صدت أكلات ببدا درجة استقمتنا ناينا موت كوي كم زي عينت شكانية كم زي عينت كفأتكو عدنا كوي نبرا عدنا هزونا كو امنزل لو سنة مقبارو استهانة بسنة مقبار استهانة ولدو زخبر داقو زفتو ولادي ولدو زخبر ولاد كوينا النار أنا سمعنا مزئنا نيرنا حزقن قوديو أبز حلف تمهرتنا خمز محلالفنا يوم مقالة كبابي عصرت شدشت عمز زأكل أفسعود عرب كيدا دمرهاس دم دفجأ وسيا قزا سريحة مبقر حزس كم ولدي كم عدي أو عدي كده وليد زميده أنا ون كولد كزمد كم سبيك خون إلى مسيحة أو جزء أخت نبرت ولد بجزء ولادي تا بجزء ولدا كاو جزء أو سيوم أبرخات نبر أنت فرد الله ناب داينة أنت مكرت داينة أنت تيجت أدو دك أن كالوت التحوابيرة نحست مسكر أمسكرة جزاء خسئن بجزاء قال أسكا وجزاء أخت بارر زجبرت الد رينا لنا تا قال زيا لا نبزع عمتها سعيرة جزاء سرحت من أسي ولاد
እስካብ ሕዝውን ፍትሕ ሲእና ናብ መንግስትና ካልእን ማሕበረሰብውን ብዝግባእ ክዳንያ ኣይከኣለን መንግስቲውን ብዝግባእ ክዳንያ ኣይከኣለን ቤተ ክህነትውን ኣበ ነፍሲ ዞም ከምዚኣ ዝገበሩ ኣካላት ኣበ ነፍሲ ኣለዎም ካህን ኣለዎም ከምዚ እንትግበር ግን ስኢልካ ብምርኣይ ፍትሕ ሲእና ትበክ ዘላ ውላድ ርኢና ጎዲልና ነርና ሕዚ ደሞ ካብኡ ዝገደደ ጓል 16 ዓመት ዕሸል መንእሰይ በገዛ ዲያስ እንትትቀትል ኣደ ብጓላ ተቀቲላ ዝባሃል ዜና ኣብ ዓድና እንትስማዕ ከመይ ዓይነት ውድቀት ከመይ ዓይነት ናይ መጨረሻ ናይ ውድቀት መጨረሻ በፂሕና ከም ዘለና ንርኢ ኣለና እዚ እናረኣኻ ምንባር ታዲያ እንታይ ምንባር እዩ ስለዚ በብዘለናዮ ኮይና ከነምህር ከንመክር ከንመሃር ከንምከር ከንዲ ሰብ ክንመውት እምበር ሰብ ክንቀትለ ይግበአና ከንዲ ሓውና ከንዲ ሓፍትና ከንዲ ህዝብና ከንዲ ደቅና ንሕና ክንሳቀ ንሕና መከራኦም ክንሽከመሎም ዳ እምበር ነሳቶም ክንዳና ክሞቱ ኣግባብ ኣይኮነንና ኩላትና ጠጠው ኢልና ክንሓስበሉ ከነስተውዕለሉ ዝግባእ ኣስተምህሮ እዩ ዘምህረና ናይ ሎማዓንቲ ታሪክ ማለት እዩ ስለዚ ክቡራንን ክቡራትን ደቂ እግዚኣብሔር ሎማዓንቲ ናይ ዕለተ ሰሉስን ናይ ዕለተ ረቡዕን ኣብ ሓደ ጥቕልል ኣቢልና ኣብ ዕለተ ሰሉስ ሕቶን መልስን ኣብ ዕለተ ረቡዕ ደሞ ንክርስቶስ ምክንያት ንክርስቶስ ሞት ምክንያት ዝኾኑ ኣካላት ተኣኪቦም ዝተናገርዎ ቃል ግን ዝገርም ቃል ሊቀ ካህናት ቀያፋ ዝተናገሮ ቃል ሰብ ኩሉ ካብ ዝጠፍእ ቤዛ ኩሉ ኮይኑ ክመውት ዝኽእል ኣካል ይሃሉ ኣዋ ቤዛ ኩሉ ገና እንትውለድ ጀሚሩ እውን ዮም ተወልደ ቤዛ ኩሉ ዓለም ዮም ተወልደ መድሃኒ ዓለም እናተባሃለ ዝዘመረሉ ክርስቶስ ዝተዘመረሉ ክርስቶስ ኣምላኽና ኣብዛ ሎማዓንቲ ዕለት ቤዛ ኩሉ ኮይኑ ንኽመውት ውሳኔ ዝተመሓላለፈሉ ዕለት እዩ ማለት እዩ ስለዚ ካብ ክርስቶስ ክንምሃር ካብ ክርስቶስ እምበር ካብ ኣይሁዳውያን ኣይኮናን ክንምሃር ዝግባአና ካብ ክርስቶስ ናይ መሪሕነት ሞያ ናይ ሓላፍነት ሞያ ክንደየናይ መስዋዕቲ ዘኸፍል ምዃኑ ካብዚ ብደንቢ ክንግዘብ ክንርዳእ ይግባእ ዝብል ጠቕላላ ኣስተምህሮ እዩ ናይ ሎማዓንቲ ትምህርትና ኣብዚ ቅፅሉ ደሞ ናይ ዕለተ ሓሙስ ትምህርቲ ናይ ሓሙስን ናይ ዓርብን ብተመሳሳሊ ትምህርቲ ክህልወና እዩ ብደንቢ በዚ መንፈሳዊ ቻናል መንፈሳዊ ሚድያ ኣብረክስ ሚድያ ኣቢልኩም ተከታተሉና ደቂ እግዚኣብሔር ምክትታልኩም ኣይትረስዑ ሰብስክራይብ ግበሩ እዚ ትምህርቲ እዚ ኣስተምህሮ እዚ ንኩሉ ክባፃሕ ክግበር ዝግብኦ ነገር ገበሩ እናበልና መልእኽትና እናሕለፍና ሎማዓንቲ ዝነበረና ፃኒሒት ዝነበረና ግዜ ግን ባሪኹ ዝቐዲሱ ዝሃበና ኣምላኽና ስሙ ንዘለኣለሙ ዝተባረኸ ዝተቐደሰ ይኹነልና ወስብሐት ለእግዚአብሔር